ሰላም ዝኸበርኩም ተኸታተልቲ መደብ ማእገር፣ ከመይ ትቕንዩ? ንሎሚ እውን ዝተፈላለዩ መደባት ብምሓዝ ምስ ሓደ ዕዱም ጋሻ ኣብ ሰዓትና ተረኺብና ኣሎና። ንስኻትኩም ብወገንኩም ክሳብ ፍጻሜ መደብና ምሳና ክትሓብሩ ብኽብሪ ንዕድም። ሰሚር፣ ናይ ሎሚ ዕዱምናኸ መን እዩ ክኸውን? ኣብ ምንታይ ዝነጥፍ እዩ? ክተላልየና። ሕራይ፣ ደጊመ ዝኸበርኩም ተኸታተልትና ሰላምታ የቕርበልኩም። ሎሚ እውን ከምቲ ኣብ ዝተፈላለየ ሞያ ዝነጥፉ መንእሰያት ከም ዕዱማት ጋሻ ማእገር እነምጽኦም፣ ናይ ሎሚ ዕዱም ጋሻና እውን ዕላል ምስ ስፖርተኛ እዩ ክኸውን። ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት እዩና ሎሚ ዓዲምናዮ ዘለና። ዳንኤል፣ እንቋዕ ናብ ስቱድዮ ኤሪ ቲቪ ብሰላም መጻኻ። እንቋዕ ደሓን ጸናሕኩም። ስለቲ ፈቓደኛ ኮንካ ምስ ተኸታተልቲ መደብ ማእገር፣ ብሓፈሻ ምስ ተኸታተልቲ ኤሪ ቲቪ ቃለ ምጥያቕ ወይ ከዓ ዕላል ከተካይድ ፈቓደኛ ምኾንካ ደጊመ ከመስግነካ ይደሊ። የቐንየለይ። ኣነ እውን ንሚኒስትሪ ዜና ከምቲ ልሙድ ትገብሩለይ ዕድመ ማለት እዩ፣ ከየመስገንኳ ክሓልፍ ኣይደልን እየ። ናይ ሎሚ እውን ብፍልይ ዝበለ ናይ መደብ ማእገር ብጣዕሚ የመስግነኩም። የቐንየለይ። ዳኒ፣ ከምዚ ኩሉ ህዝቢ ኤርትራ ዝፈልጦ እኮ ንስኻ ኣብ ኮረሻ ቅድድም ብሽክለታ ኾንካ ነዊሕ ዓመታት ኢኻ ተቐዳዲምካ። ኩሉ ሰብ እውን ዝተጓናጸፍካዮ ዓወታት ንኤርትራ ክብርን ሓበንን ዝህብ እዩ ነይሩ። ከምቲ ኣብ ቅድድም ብሽክለታ ሓያልነት ዘለካ፣ ኣብ ኣዘራርባኻ ከመይ ኢኻ? ሓፋር ዲኻ ዋላ ከመይ ኢኻ? እወ፣ ማለት ነዊሕ ዓመት ኣለኹ ብቅድድም ብሽክለታ። ምዝራብ ዝጠፍኦ ሰብ የለን፣ ሓቂ ሓይሽ። ግን እንታይ ዓይነት ትዛረብ እዩ እምበር፣ ከመይ ምዝራብ ብዙሕ ዘጸግም ኣይኮነን። ኣብ ኮረሻ ብሽክለታ ካብ ትስቀል ክሳብ እዚ ግዜ እዚ ክንደይ ኮይኑ ኣሎ? ክንደይ ዓመት ተቐዳዲምካ ኣለኻ? እዋ፣ ማለት ልክዕ ነዊሕ እዩ። ካብ እቲ ኩነታት ዝነበረሉ እዋን ካብ 98 ከባቢ ኣብ እቲ ብሽክለታ ክነጥፍ ጀሚረ። ኣብ ከባቢ 2000 ከዓ እቲ ግቡእ ውድድር ጀሚረ ማለት እዩ ኣብ ከተማ ድባርዋ። ስለዚ ኣብኡ ከባቢ 4 ዓመት ኣብ ማውንቴን ባይክ ጸኒሐ። ብድሕሪኡ እውን ገና ብንእሽተይ ከለኹ ኣብ ክለብ ናይ ዞባ ደቡብ ተጠርኒፈ ንዙር ኤርትራ መጽየ ማለት እዩ። ስለዚ እቲ ዕላል ሰፊሕ እዩ። ከባቢ 20 ዓመት ኮይነ ኣሎ ማለት እቲ ኮረሻ ብሽክለታ። ሕራይ ዳኒ፣ ኣብዚ ሕጂ እዋን ከ ኣብ ከመይ ኩነታት ትርከብ ኣለኻ? ኣነ ድሮ 11 ዓመት ኣቢሉ ክኸውን ኣሎ ካብ UCI ካብ ንትምህርቲ ካብ ዝኸይድ፣ ኣብኡ 3 ዓመት፣ ብድሕሪኡ እውን ምስ ኦሪካ ግሪን ኤጅ ኣብ ተጸንበርኩሉ 2 ዓመት፣ ኣብ ካልኦት ጋንታታት እውን ከምኡ ኣርባዕተ ክልተ እንዳበልኩ ኣብ ዝተፈላለየ ውድድራት ተኻፊለ ማለት እዩ። ኣብዚ ሕጂ እዋን ልክዕ እቲ ክጎየሉ ዝግባእ ሰዓት እዩ ነይሩ፣ እንደገና ክድምረሉ ግን ኣብ 2017 ምስ ዳይሜንሽን ዳታ ኣብ ዝነበርኩሉ እዋን ኣብ ሓደ ኣጋጣሚ ናይ መስበርቲ ኢድ ነይርኒ። ካብታ ጋንታ እውን ንንውሕ ዝበለ ዋላ እታ ወፃእ ብውድድር እንዳገበርኩ ኣብ ኦፕሬሽን ነይረ ማለት እዩ። ብኸምኡ መሰረት እውን እታ ጋንታ ክትዕቅበኒ ኣይደለየትን ይብል ኣነ ማለት እዩ። ዋላ ሓንቲ ዝገበርናዮ ናይ ዝኾነ ነገር የለን። ኣብ ማለት ብኻልእ ኩነታት ኣይኮነን። ሰብ ካብ ዳይሜንሽን ዳታ ከመይ ኢሉ ወፂኡ ዳንኤል፣ እዚ ምስታ ጋንታ ዝነበረ ኩነታት ደሓን እዩ ነይሩ ገለ ዝብል እንታይ ሽሙ ነይሩ። ኣነ እውን ምስታ ጋንታ ዋላ ሓንቲ ካልእ ርክብ ኣይነበረንን። ማለት ከም ናይ ባእሲ ወይ ዝኾነ ነገር ግን ኣብ ሓንቲ ፃብዕተይ ናይ መስበርቲ ነይራ። ስቲል ሕጂ እውን ሓፂን ኣትይዋ እያ ዘላ ማለት እዩ። ንሓንቲ ጋንታ ከዓ ናትካ ኣበርክቶ ክትገብረላ እንተ ደኣ ኮንካ ምሉእ ሰብ ክትኸውን ኣለካ ኩሉ ግዜ። ልክዕ እቲ ብቕዓት ህልው እዩ ነይሩ፣ ዋላ ስጋብ ሕጂ እውን እንተ ደኣ ሰሪሐሉ። ግን ኣብቲ ናይ ጥዕናዊ፣ ናይ ኣእዳው፣ ናይ ዝኾነ ነገራት ምሉእ ኮንካ ክትቐርብ ይምረጽ ማለት እዩ። ብድሕሪኡ እውን ልክዕ ምስ ፈረንሳይት ክለብ ኮፊዲስ ተጸንቢረ ንሓደ ዓመት ኣካይደ ማለት እዩ። ስለዚ ኣታ ወጻኢ እቲ ኣብ ዝቐጸለ ዓመት ዝነበረ ኣብ ካልኦት ጋንታታት። ጽቡቕ። ሕጂ ኣብ ከመይ ኩነታት ኣለኻ ማለት እዩ? ተኸታተልትና ብፍላይ ከኣ እቲ ኣፍቃሪ ስፖርት ክፈልጦ ስለ ዘለዎ፣ ዳንኤል፣ ምስ መን ጋንታ ኢኻ ዘለኻ ወይ ጋንታ ኣላትካ ድያ? ብሕጂ ዲኻ ትሓስብ ዘለኻ እንታይ እዩ? እዋ፣ ኣብ ዝሓለፈ ዓመት ኣብ 18 ምስ ሓንቲ ንእሽተይ ክለብ ከም መጻንሒ ኢለ ዝጸናሕክዎ ነይሩ። ከባቢ ኣርባዕተ ሰለስተ ወርሒ ክኸውን ምስኣ ገይረ። ኣበይ ዝመደበራ እያ? ፈረንሳይት ክለብ ኣብ ኒዮ እዩ፣ ኣብ ማርቲኒክ ዝበሃል ክፋል ኣይስላንድ እዩ። ጥቓ ኖርዝ ኣመሪካ፣ ካብተን ኣይስላንዳዊ ዘለዋ ከባቢታት ናይ ፍረንች ግዝኣት እየን። ምስ ብጻይ ተስፎም ዑቕባማርያም ኮይና ኣብታ ጋንታ፣ እቲ ውድድር እውን ንባዕሉ ቀሊል ውድድር ኣይነበረን። ኣዝዩ ካብ ዝበርትዓኒ ውድድራት እዩ ነይሩ። ዋላ ምስ ብሉእ ብቕዓትካ ከለኻ ማለት እዩ። ኣብቲ ውድድር ፕሮፌሽናል ልክዕ ዓበይቲ ጋንታታት ኣለዋ። ኣብቲ ዝነበርናሉ ውድድር ምስአን ግን ልክዕ ኣማተራት እዮም፣ ግን እቲ ብቕዓት ናይ ኣማተራት ጥራይ ኣይነበረን። ኤኒወይ፣ እቲ ዘለኽዎ ኩነታት ሕጂ ዋላ ሓንቲ ጋንታ የብለይን። ስቲል ክጽንበራ ክእል ጋንታ ድብላ ኣብ ፕሮሰስ ይርከብ ምስ ንእስ ዝበለት ጋንታ፣ ግን ኣብ ዓበይቲ ጋንታታት ናይ ትጽቢት ክታሽሙ የብለይን ኣነ ሕጂ። ዘገም ዘገም ኢልና፣ ዘገም ዘገም ኢልና፣ ፋይናሊ ንደልያ ረኺብና። ዘገም ዘገም ኢልና፣ ዘገም ዘገም ኢልና፣ ፋይናሊ ንደልያ ረኺብና። France, here they come, one in body, millions in spirit, to rewrite the history in black and white. Let us hear you say it, let us hear you say it, you did it, MTN. Let us hear you say it, let us hear you say it, you did it, MTN. ሕጂ ድማ ናብቲ ኣብ ቱር ዲ ፍራንስ ዝተዓወትካሉ ግዜያት ኢና ንድሕሪት ክንምለስ ማለት እዩ። ኣብቲ ግዜ እቲ ምስ ተዓወትካ ኣብ መድረኽ ባንዴራ ኤርትራ ክተንበልብል ብፍሉይ ትረአ ኢኻ ማለት እዩ። ነዚ ነገር እዚ ተዳሊኻሉ ብሓሳብ ድዩ ከምኡ ኮይኑ ዋላስ ናይ ኣጋጣሚ ጉዳይ እዩ? ከመይ ኢኻ ትዝክሮ ሕጂ? እዋ፣ ማለት እታ ኣጋጣሚ ከመይ መስለኩም? እታ ልክዕ እታ ሻድሸይቲ መድረኽ ምስ ኣጋጠመት፣ እታ ናይ ኣንበሳ ዓቐብ፣ ብልክዕ እቲ ክገብሮ ዝግባኣኒ ነገራት እቲ ፖይንት ምውሳኽ እዩ። ግን ኣጋጣሚ ኮይኑ ናይ ሰለስተ ኣርባዕተ መዓልቲ በተን ዝነበራ ነጥቢ ተደመረ ሓደ ንጽባሕ ተወሲኸላ። ግን በተን ዝነበራ ሰለስተ ኣርባዕተ መዓልቲ ዝያዳ መዓልቲ ብደይ ገለ ጸገም ክገብራ ክእል ነይረ እታ ማልያ። ጽቡቕ ኣጋጣሚ ኮይኑ ካብ ኤምባሲ ናትና ድዮም ገለ ኣብኡ መጺኦም ነይሮም። ሕጂ ባንዴራ ደልየ ነይረ ገለ ብሎ ንሓደ ወዲ ጋንታና ኣብቶም ኦፊሻል፣ እሱ ኸዓ ባንዴራ ሒዙለይ መጺኡ፣ ኣብታ ራብዐይቲ መዓልቲ ዝተኸደንኩዋ ማለት እዩ፣ ቅድሚ ዕረፍቲ። ሕጂ ኣብ ሕቖይ ገይረ እየ ኣትየ፣ ዋላ ሓደ ሰብ እውን ዝረኣየ የለን። ስለዚ ጽቡቕ ኣጋጣሚ እዩ ነይሩ። እወ። ሕጂ ከም ፍልይቲ ነገር እያ፣ ብፍላይ ካብ ድሕሪኻ ኣውጺኻ እታ ባንዴራ ከተንብባ ከለኻስ ኣዝዩ ደስ ደብል እዩ። ሕጂ ዳንኤል፣ ኣብ ቱር ዲ ፍራንስ ኢና ንዛረብ ዘለና። ኣብ ዝተፈላለዩ ኣጋጣሚ ከዓኒ ኣብ ውድድር ኣቲኻ ኣለኻ፣ ኣብ ናይ ኣፍሪቃ ይኹን ኣብ ናይ ኤውሮጳ፣ ኣብ ዝተፈላለዩ ውድድራት። እስኻ ማልያ ሃገራዊት ጋንታ ኤርትራ ይኹን ብሓፈሻ ኣብ ናይ ዝኾነት ማልያ ለቢስካ ክትወዳደር እንከለኻ፣ ቀዳማይ ዕላማ ትዝክሮ ኣብ ሓንጎልካ ዝመጽእ እንታይ እዩ? እንታይ እንዳበልካ ኢኻ ትወዳደር? እዋ፣ ማለት ቀሊል ኣይኮነን። ማልያ ሃገራዊት ጋንታ ክትመልስ ከለኻ ፍሉይ እዩ፣ ኩሉ ግዜ ፍሉይ እዩ። ማለት ከምቲ መጀመርያ ክንኣትዋ ከለና ነታ ማልያ ዝስምዓካ ስምዒት ስቲል ስጋብ ሕጂ፣ ስጋብ ኣብዛ ቅድሚ ሰለስተ ኣርባዕተ ወርሒ ዝተወዳደርኳ ወርልድ ቻምፒዮን፣ ይዕበ ይንኣስ ዓወት ከመዝግብ እቲ ዝስምዓካ ስምዒት ንዓኻ ግን ረዚን እዩ ኩሉ ግዜ። ማለት ማልያ ሃገራዊት ጋንታ ካብቶም ዘለዉ ብጾትካ፣ ምስቶም ብሉጻት ተባሂልካ ነታ ሃገር ዝውክሉ ክትገይሽ ከለኻ፣ ናይ ብሓቂ ረዚን ታሽሙ የሰክመካ ማለት እዩ። ማለት ሃገር ስለ ትውክል ዘለኻ፣ በቲ ሃገር ዝወከለ ኸዓ ማልያ ንባዕሉ ቀሊል ኣይኮነን። ኣብ ርእሲ ርእሲ ማለት ዋላ እቲ ተመክሮ እንዳመጸ ክኸይድ ከሎ ክትገብሮ ዝግባኣካ ነገራት ምስቶም ንኣሽቱ ይኹኑ መሳቱኻ ብዙሕ ነገር እንዳተለዋወጥካ ስለ ትኸይድ፣ ብዓብዩ እውን እታ ሃገራዊት ጋንታ ብዙሕ ነገር ትጽበ ስለ ዝኾነት፣ ካብ ዲስፕሊን ኣትሒዝካ ብምልኡ ትካይዳ ነታ ሃገራዊት ጋንታ ዝምልከት ጾር እዩ ማለት እዩ። ኣብ ውድድር እናተወዳደርካ ከለኻ ድኻም ዝስምዓካ እቲ መጀመርያ ዝረኣየካ እንታይ እዩ? ኣቐዲምና እንታይ ኢልናካ? ናብ ሓደ ውድድር ክትኣቱ እንከለኻ ኣብ ኣእምሮኻ ዝመጸካ እንታይ እዩ ኢልናካ። ኪኖ እዚ ከኣኒ ድኻም ኣብ ዝስምዓካ ወይ ንድሕሪት ዘልሓጥ ኣብ ትብለሉ እንታይ ከይረኣየካ ሽዑ? ሕጂ ብዙሕ ህዝቢ ካባኻ ስለ ዝጽበሲ እዚኢታት ይመጻካ ዶ ብኣእምሮኻ? እወ፣ ማለት ንኹሉ እንዲኻ ትዳለወሉ፣ ኣብቲ ምድላዋት ዝበሃል ብልክዕ እቲ ኩሉ ነገር ክገጥመካ ምዃኑ ግን ንዕኡ ሰጊርካ ጸብለል ንክትብል እቲ ምድላዋት ቀንዲ ማለት እዩ። ሕጂ ቅድም እቲ ስራሕኻ እዩ፣ እቲ ጻዕርኻ፣ እቲ ዝደኸምካሉ ማለት፣ ከመይ ዓይነት ምድላዋት ጌርካ ኣለኻ፣ ትጽቢትካ እንታይ እዩ? እዚ እዩ እቲ ቀንዲ ትጽቢት ማለት እዩ። ልዕሊ እቲ ቀዳማይ ምውጻእ ቅድሚ ናብቲ ፊኒሽ ላይን ምብጻሕካ ዝኾነ ነገር ዝስምዓካ ስምዒታት ክህሉ ይኽእል እዩ። ልክዕ ምድላዋትካን ደለኻዮ ኩነታት፣ ናበይ ገጽካ ኢኻ፣ ኣበይ ኢኻ ክትበጽሕ፣ ኩሉ እዚ ኣብቲ ባይታ ትረኽቦ ኢኻ። ወይ ሳርፕራይዝ ክትኸውን ኣይትጽበን ኢኻ። ክትቁረጽ እንዳተጸበኻ እንድሕር ቀዳማይ ወጺኻ፣ ኣሎ መዓልቲ ከምኡ ዘጋጥም፣ ግን ዝያዳ እቲ ናትካ ምድላዋትን እቲ ትጽበዮ ልክዑ ልዕሊ ትጽቢት ዘልሓጥ ክትብል ወይ ክትተርፍ ትኽእል ኢኻ። ካብ ትጽቢት ወጻኢ እንድሕር ኮይና፣ ማለት ኣይትቐስነላን ኢኻ ንጽባሒቱ ወይ እንድሕር እቲ ውድድር ማለት ተማሂርካላ ኣለኻ። ዝኸበርኩም ተኸታተልትና፣ ምስ ፈላሚ ትሕዝቶ መደብ ማእገር ኢኹም ጸኒሕኩም። ቅድሚ ስምካ ከም መጸውዒ ኮይኑ ዝጥቀስ ዘሎ ኦሎምፒካዊ ተቐዳዳማይ ምዃንካ እዩ። ኣብ ኦሎምፒክ ተዘይተጋግየ ንሰለስተ ግዜ ኢኻ ተሳቲፍካ ዘለኻ። ብዛዕባ ኦሎምፒክ ከተዕለና፣ ከመይ እዩ ኣብ ሓንቲ ውድድር እኮ ምስ በዓል ዮናስ ዝኸድካያ ኣይተወዳደርካን። ኣብዚ ድሕሪኡ ዝነበረ ከመይ ነይሩ? ብዛዕባኡ ከተዕለና። እዋ፣ ማለት ኦሎምፒክ እቲ ዝዓበየ ውድድር እንድዩ። ኣብ ዝተፈላለየ ውድድራት ናይ ዓለም ይኹን ድሕሪ 4 ዓመት ዝካየድ ከቢድ ውድድር እዩ ማለት እዩ። ስለዚ ኦሎምፒካዊ ጥራይ ንክትበሃል ትገብሮ ጻዕርን ስራሕን ኩሉ ግዜ የኽብዶ እቲ ምድላዋት ማለት እዩ። ስለዚ ኣነ ኸኣ ንሃገር ወኪለ ኣብ 2008 ኦሎምፒክ ንኽኸይድ ተሓጽየ። ማለት ቀሊል ሰዓት ኣይኮነን። ንዓይ ኣብቲ ሰዓት እቲ ወላ ሓንቲ ናይ ደገ እንትርፎ ክልተ መገሻ ናይ ኣፍሪቃ ካልእ፣ ክልተ ሰለስተ ካልእ ኣይፈልጥን ነይረ ማለት እዩ። ዝያዳ ኸኣ እቲ ናተይ ተመክሮ ኣብ ቱር ዲ ፍራንስ ክትሪኦም ጸኒሕካ ኣብ ቴሌቪዥን፣ ኣብቲ ኦሎምፒክ ቪሌጅ ዝበሃል ክትሪኦም ከለኻ እቶም ተወዳደርቲ፣ ትፈልጦ፣ እቲ ዝፈጥሮ ቀሊል ኣይኮነን። ሽዑ እየ ተነጊረ ኣነ ከም ዘይወዳደር፣ ኣብ ናይ ሓንቲ ናይ ጽርግያ ውድድር ጥራይ እዩ ክገብር መደብ ነይሩ። ኣብ ናይ 2008 እየ ዝብለካ ኣለኹ ናይ ቻይና። ኣጋጣሚ ኮይኑ ኣይተወዳደርኩን። ተዓዚበ ብዙሕ ትምህርቲ ቀሲመ መጽየ ማለት እዩ። ዝተፈላለዩ ውድድራት ርእየ። ስቲል እቲ ናይ ትራክ ዝበሃል ውድድር እውን ንመጀመርያ ግዜ ዋላ ብኻልእ እውን ተኸታቲለ ኣይፈልጥን እየ። ኣብኡ ክርኢ በቒዐ ማለት እዩ። እቶም ዓበይቲ ስፖርታውያን ዝበሃሉ ኣትለታት ይኹኑ ዝተፈላለየ ተወዳደሪ ኣብኡ ከም ሓደ ስድራ ኮንካ ርእየ መጽየ ማለት እዩ። ማለት ዓቢ ተመክሮ ቀሲመ። ብድሕሪኡ ዝቐጸለ ናይ ኦሎምፒክ ናይ ሎንደን እዩ። ሽዑ ኦልሬዲ 2012። 12 ኦልሬዲ ፕሮፌሽናል ኣለኹ። ሽዑ ምስ ግርኔጅ ብኡ ገይረ ብጥልያን ገይረ እየ ዝሓልፍ እውን። ቀልጢፈ እውን ተመሊሰ። ከምቲ ሕጂ ዘሕለፍክዎ ኣብ ሪዮ፣ ካብ ቻይና ኣይኮነን፣ ከባቢ ወርሒ ኢና ጌርና ኣብኡ። ብልክዕ ከኣ ጽቡቕ ነይሩ። ልዕሊ ትጽቢት፣ ኣጋጣሚ ወዲቐ፣ ወዲቖም ዓባይ ግሩፕ ወዲቓ ኣብኣ ተቐርቂርና። ዳርጋ ድሕሪ ሰለስተ ዙርያ እያ ዝኣትዋ። እቲ ናይ ኒሕ ነገር እዩ እምበር፣ እቶም ዝወደቑ ምሳይ ኣይኣተዉን ኣብታ ውድድር። ግን ሓደ ክነሰይ እንተ ደኣ ጠፊኤ፣ ትጽቢት ዝጸንሐ ንሃገር ወኪልካ፣ እቲ ዳዕንቶይ ዝገለጽካዮ እቲ ክብደት ናይቲ ባንዴራ የኽብዶ ማለት እዩ እምበር፣ ኣነ ከም ሰብ ኮይነ እታ ውድድር እቲኣ ኣይምኣተኽዋን። ሕጂ ክኣትዎ እውን ኣይምኸኣልኩን። ኣብ ማኪናን ኣብ ገለ እንዳገበርኩ ግን እቲ ዙርያ ከቢድ ነይሩ፣ ምስቲ ዝነበረ ዓቐበት ላብ ግን ህርፋን ስለ ዝነበረ ኣዝዩ ከቢድ ኒሕ ገይረ ኣትየ፣ እቲ ውድድር ክፍጽም ክኢለ ማለት እዩ። ኣብ ዝተፈላለየ እዋን ይስማዕ እዩ ድማ ዝተፈላለዩ ሰባት ዝሓስቡ ኣለዉ። ኣብ ገጠር ዓቢኻ እሞ ኸዓ ሃንደበት በሎኽ ኢልካ ወጺኻ ብሉጽ ክትከውን ኣዝዩ ከቢድ እዩ ዝገብሮ። ምኽንያቱ ኣብ ከተማ ተኾይኑ ቁሩብ እቲ ናይ ማሳለጥያታት ነገራት ድዩ ገለ ዝኾነ ነገር ክህልወካ ይኽእል እዩ። ኣብ ገጠር ተኾንካ ግን ገለ ነገራት ዝሓጽረካ ኣሎ። ኣዎ። ዳንኤል ሕጂ ናይዚ ኣብነት ኢኻ። ነቲ ዝነበረ ብድሆታት ወይ ድማ መሰናኽላት ፈጢርካ ወጺኻሲ፣ ሓደ ብሉጽ፣ ብሉጽ ጥራይ ዘይኮነ ብሉጽ ናይ ብሉጻት ኮንካ ኢኻ ኣብዚ ሕጂ እዋን ትርከብ እሞ ነዚ ክብደት እዚ ከመይ ትገልጾ ወይ ድማ ነቶም ኣይከኣልን እዩ ዝብልዎ ሰባት ከ ብኸመይ ክተረድኦም ትፍትን? ኣተዓባብያኻ ኣተዓባብያ ኩሉ ግዜ ኣብ ገጠር ምጻእ ከተማ ምጻእ ቀሊል ኣይኮነን። ንሳ እያ እታ ባይታኻ ማለት እታ መበገሲትካ። ብጾትካ ይኹኑ ስድራኻ ይኹኑ ብዓብይኻ እታ ሃገር ንሳ እያ እታ መበገሲት ቀንዲ። ስለዚ ኣነ ኸዓ ማለት ቀሊል ኣይኮነን። ልክዕ እቲ ዝገለጽክዎ ኣተዓባብያ እቲ ድሌታት ኣብ ቅድድም ብሽግለታ ምስ ኣተኽዎ እቲ ትደልዮ ብሽግለታ እውን ቀሊል ወጻኢታት ኣይኮነን። ልክዕ ማውንቴን ምስ ተገዝኣኒ ብ2000 ብድሌት ኣይኮነን ማለት ክትገብር እውን ኣየደሊኻን እዮም ዋላ ተዓወት እናምጻኻ ፈንጢስካ ኢኻ ክትኸይድ እምበር ስቲል ይኸብዶም እዩ ስድራታት ወዶም ኣብ ወጓሎም ይኹን ወዶም ኣብ ጽርግያ ክርእይዎ ፍርሓት ኣሎ ኩሉ ግዜ ወላዲ ስለ ዝኾነ። ስለዚ ዋላ ብሽግለታ ተገዚኡኒ ከሎ ንክወዳደር ኣነ ናይ ብሓቂ ክትገብሮ ድየ ተገዚእካ ስጋዕ ድብሉኒ እዮም ድኾኑ ነይሮም ስድራይ። ብድሕሪኡ ግን ቀጥታ ናብ ጽቡቕ ውጽኢት ኣብ ምትብባዕ ኣቲና ማለት እዩ። ልክዕ ብዙሕ ወጻኢታት ወጺእኒ ማለት እዩ ኣብ ብሽግለታ ዋላ ማውንቴን እንዳ ይኹን እምበር ግን በቲ ዝነበሮም ድሌት ብጣዕሚ ጽቡቕ ታሽሙ ነይርዎም። ዳኒ፣ ኣብዚ እዋን እዚ እኳ ሓዳር መስሪትካ ኣቦ ሰለስተ ውሉዳት ኢኻ ኮንካ ዘለኻ። ክንደይ ኣወዳት ክንደይ ኣዋልድ እዮም? እዋ፣ ክልተ ኣዋልድ ሓደ ወዲ። ክልተ ኣዋልድ ሓደ ወዲ። ስለዚ ሰለስተ ወኒንካ ኣለኻ ማለት እዩ። ብሕጂ ከዓ መስርሕ ደሎ ዋላ? በዓልቲ ቤትካ መን እያ ሽማ? ምስ ደቅኻ ከዓ ኣላሊና። እዋ፣ በዓልቲ ቤተይ ማክዳ መንግስ እያ ትበሃል። ደቀይ ከዓ እታ በኹሪ ኤልዳና፣ ኣቢጌል፣ ፋኒኤል እናበልኳ ማለት እዩ። ኦኬ፣ ስለዚ ካብ ሰለስቲኦም ሲ ሓደ ተቐዳዳማይ ኮይኑስ ክንርኢ ኢና ማለት እዩ። ኣነስ ፋኒኤል እብል። ጽቡቕ ሕራይ። ምስ ማክዳ መንግስ መጀመርታ ክትላለዩ ከለኹም ንስኻ ዲኻ ሓቲትካያ ዋላስ ንሳ ህቡብ ምዃንካ ፈሊጣ ድያ ሓቲታትካ? ከመይ እያ ነይራ እታ ፍቕራዊ ዝምድናኹም? ከይሓባእኻ ሓቂ ንገረና ሕጂ። እታ ናይ ሌላኹም ዝነበረት። እዋ፣ ማለት ወይስ ትሪኣ ነይርካ 19 ክትመላለስ? እዋ፣ ጓል ድባርባ እያ። ኣነ እውን ኣብ ድባርባ እየ ነይረ። 2010 እዩ ሌላና። ኦልሬዲ 10 ዓመት ጌርና ኣለና ማለት እዩ። ሕጂ እዋ፣ ከምቲ ልሙድ ናይ ክልቴና ምቅርራብ ባይ ወገን እዩ ተሓቲቱ። ስለዚ እዋ፣ ዳዮ ከምኡ ኢልና ቀጺልና ተሓጺና 2014 እውን ተመሪዕና ማለት እዩ። ስለዚ ኣዝዩ ጽቡቕ ህይወት ነሕልፍ ኣለና። ኣጋጣሚ ኮይኑ ናይ ናትካ ዝብሎ ምሽ ዝበሃል። ስለዚ ሓጺር እቲ ርክባት ዝነበረ ሽዑ። ስለዚ ቀልጢፍና ኢና ናብ ዕርክነት ኣቲና። ክንደይ ዜርኩም ሽዑ? ቅድሚ ሕጸ? እዋ። 2 ዓመት። 2 ዓመት። እዋ። ቀሊል ኣይኮነን። ቀሊል ኣይኮነን። ድሕሪኡ እውን ነዊሓ ተጸቢያትኒ። ስለዚ ተሓጺና እውን ነዊሕና ጌርና ልዕሊ 2 ዓመት ማለት እዩ። ስለዚ ምስ ናይ መገሻታት ቀጻሊ ትኸዱ ነበርካ? 2 ዓመትን ፈረቓን ኣቢሉ ኸውን። ስፖርት ትፈትያ፣ ኣብ ኩዕሾ ዝኾነ ንጥፈታት ትነጥፍ ነይራ እያ። ስለዚ እቲ ስፖርት እዚ ሓሊፋቶ እያ። ብዓቕማ ኣብቲ ናይ ንኡሳት ዞባታት ይኹን ኣብ ካልእ። ሕጂ ተጻወቲ ደ ማሳምቲ እያ ትነጥፍ? ኣብቲ ናይ ስፖርት ናይ ቤት ትምህርትታት ይኹን ናይ ኩዕሾ ይኹን ኣብ ዝኾነ ስፖርት ትፈቱ ሰብ እያ። እቲ ስፖርት ሳ ኣይፀረነ። ኣይፀረነ። ደጋፊት እያ ማለት እዩ። ደጋፊት ከ ትብልዮ ደኣ ሳሙኤል ክትከታተል ዲኺ? ኣብ ቅድም ብሽክለታ ከመይ ኢኺ? ብስነ ስርዓት ኩለ ዝከታተል። ትከታተል ኢኺ? እዋ። ኦኬ፣ ጽቡቕ። ደጋፊት ናይ መን ኢኺ ኢልካ እውን ከይትሓተኒ። ዓቀባዊት ኢኺ? ናይ ብሓቂ ዓቀባዊት። ዓቀበታት ትገብር እየ። ጽቡቕ። እምበር እየ። ሕጂ ብዛዕባ ኣቦ ሰለስተ ውሉዳት ምዃንካ፣ እቲ ፍቕራዊ ዝምድናኻ ምስ ማክዳ መንግስ ከተዕልልና ጽኒሕካ፣ መርዓኻ ኸኣ ኣብ ሕዳር 2014 ተመርዒኻ። ነቲ ትማሊ ፓንታሎን ጌርካ ትወዳደረሉ ዝነበርካ ሜዳ ሞኖፖሊዮ ባድላ ጌርካ ኢኻ ሽዓ እዋን መጺኻ፣ ቅድም ሽከታ እውን ነይሩ። ባድላ ጌርካ ክትኣትው ከለኻ ከመይ ተሰሚዕካ? እስኪ ናብ መወዳደሪ ቦታ ዳንኤል ብዛዕባ እዚ ክትገልጸልና። ነታ ሽዓ ዝነበረት ኩነታት ከመይ ኣማዕሪጎምኻ? እወ፣ ናይ ብሓቂ ጽቡቕ ኣጋጣሚ እያ ነይራ። እቲ ኮርሶ እውን ዝሕል ኢሉ ነይሩ ሽዑ። ልክዕ እታ ሽዓ መዓልቲ ግን ከምዚ ብመደብ ዝገበርካዮ ናይ መዓልቲ ሽኮርያ ገለ ኣጋጣሚ ውድድር ተሰሪዓትሎም ኣብ ዞባ ማእከል። እታ ውድድር ተሰሪዓ ማለት እዩ። ኣነ እውን ጽቡቕ ኣጋጣሚ ኮይኑ፣ ከየመስገንኮም ክሓልፍ ኣይደልን። ሓደ ላብ ምሉእ ተዓጂብና ማለት እዩ፣ እቶም ተወዳደርቲ። ስለዚ ብጣዕሚ ጽቡቕ ነይሩ። ኣብ ኣስመራ ክትመላለስ እንከለኻ ብመንጉዳ እንዲኻ ትሓልፍ? ነዚ ናይ ኣንበሳ ዓቐብን እቲ ናይ መንጉዳ ጠቒሞ እዩ ዝበሃል። ነዚ ብኸመይ ትገልጾ? ክኸውን ይኽእል እዩ። ንዓይ ከምኡ እየ ዝብሎም፣ ሕጂ እውን እዚኣ ናተይ ካንሸሎ እያ ዝብሎም። መንጉዳ። እወ። ሓደ ካብቲ ተረርቲ ዓቐባት ስለ ዝኾነ። እወ። እዚኣ ኣነ ስቲል ማለት እታ ትፈትዋ ዓቐብ እያ መንጉዳ። ዋላ ድኹም ጎኒ ሒዘ ማለት ኣብ ኮንዲሽን ዋላ ኣብ ደይሃለኹሉ ክተርፍ ኣይደልን እየ ካብ ብጾተይ። ኣቃሓይሽ። ጽቡቕ። ማለት፣ እዚኣ ናትካ ገዲፋ ኣይትገድፈካን እዮም ድብሉኒ ብጾተይ ሕጂ። ሕጂ ማለት መንጉዳ ንዓይ ኣብ ሓደ ረፍዲ ሽዱሽተ ሸውዓተ ሰሪሐ እየ ናብ ካልእ ቦታ ዝቕጽል ነይረ። ማለት ብዙሕ ጻዕሪ እየ ትዋጻጻእ እውን ንባዕሉ እቲ ትሰርሖ ስራሕ ኣብ ውሽጢ መንጉዳ ኮንካ ዝኾነ ነገራት ቅድሚ ፕሮፌሽናል ምኻደይ ዋላ ከቢድ ጻዕሪ እያ ሓተላ። መጺኻለይ ዶ፣ መጺኻለይ ዶ፣ መጺኻለይ ዶ ክጽበየካ? መጺኻለይ ዶ፣ መጺኻለይ ዶ፣ መጺኻለይ ዶ ክጽበየካ? መጸና፣ መጸና፣ መጸና። ኣንበሳ መስል ካብ ዱር ድወጸ። ኣንበሳ ዓቐብ መጸና፣ መጸና። ኣብቲ ለምለም ዳሰ ድረገጸ። ትረኖ መጸና፣ መጸና። ኣብዚ ለምለም ዳሰ ድረገጸ። ጥሩምባ ሸከር መጸ መርዓዊ። ምስ ተኣሚኑ ግሩም ግርማዊ። ብዚ ዓወት ዘይትምለስ ወፊርካ ብሕቑ ቀረባ። ከምዛ ማይ ትሰትያ ምድሪ ትጎላጉሎ ዓቐበ። ወይ ተዓቐብ ወይ ተቕጽበት ኣየ ሓቦ ኣየ ዳንጋ። እታ ንዓኻ ዝወለደት ማህጸን መን እያ ትደረጋ? ሰስነለይ ዝሓወይ መለይ ፍረ ተፋርየለይ። ተሓዚ ዘይብልካ ንፋስ ምድረ በዳ። ምሳኻ ዝገጥም ኣርዕድዎ ዕዳ። በዓል ድርብ ዓወት ጎበዝ ኣይኮርዒዳ። ንጉስ ናይ ኣፍሪቃ ኣኽሊል ዝደፋካ፣ ኣደስ ሓራን ትምከን ንዓኻ ወሊዳ፣ ንዓኻ ወሊዳ። ኣይበልናን ዶ? ወዲ ሓራስ ነብሪ። ኣይበልናን ዶ? ኣስሚኻና እምበሪ። ኣይበልናን ዶ? ብርሽትን ፌስታን። ኣይበልናን ዶ? ብፊስካን ዕልልታን። መጺኻለይ ዶ፣ መጺኻለይ ዶ፣ መጺኻለይ ዶ ክጽበየካ? መጺኻለይ ዶ፣ መጺኻለይ ዶ፣ መጺኻለይ ዶ ክጽበየካ? መጸና፣ መጸና፣ መጸና። ኣንበሳ መስል ካብ ዱር ድወጸ። ኣንበሳ ዓቐብ መጸና፣ መጸና። ኣብቲ ለምለም ዳሰ ድረገጸ። ትረኖ መጸና፣ መጸና። ኣብዚ ለምለም ዳሰ ድረገጸ። ጥሩምባ ሸከር መጸ መርዓዊ። ምስ ተኣሚኑ ግሩም ግርማዊ። ብዚ ዓወት ዘይትምለስ ወፊርካ ብሕቑ ቀረባ። ከምዛ ማይ ትሰትያ ምድሪ ትጎላጉሎ ዓቐበት። ወይ ተዓቐብ ወይ ተቕጽበት ኣየ ሓቦ ኣየ ዳንጋ። እታ ንዓኻ ዝወለደት ማህጸን መን እያ ትደረጋ? ሰስነለይ ዝሓወይ መለይ ፍረ ተፋርየለይ። ጻሕ ዝበለ ጎልጎል ከም ብራን ጠቕሊልካ፣ ሓያል ኣንተ ሰልፍ ራስካ እናፍሰስካ፣ በዓል ድርብ ዓወት ጎበዝ ኣይኮርዒዳ። ንጉስ ናይ ኣፍሪቃ ኣኽሊል ዝደፋካ፣ ወሊዳ፣ ንዓኻ ወሊዳ። ኣይበልናንዶ ወዲ ሓራስ ነብሪ፣ ኣይበልናንዶ ኣስሚኻና እምበሪ፣ ኣይበልናንዶ ብርሽትን ፌስታን፣ ኣይበልናንዶ ብፊስካን ዕልልታን። ኣደ ሓራስ ነብሪ፣ ሎሚ ዕልል በሊ፣ ሎሚ እያ ሎሚ፣ ዓልሊ ዝለሊ፣ ኣለኻ ደለኻ፣ ኣቦና በለኻ፣ ሎሚ እያ ሎሚ፣ ኣበባ ወድኻ፣ ኣለኹም ዶ የሕዋት፣ ምስ ዓርከ መሓዛ፣ ሎሚ ዕልል በሉ፣ ነዚ ብርሃን ገዛ። ሕጂ ኣብ ቱር ዲ ፍራንስ ዳንኤል፣ ብፍላይ እዛ ዝተዓወትካላ፣ እሰን ሓደ ካብተን ዓበይቲ ዓወታት ናትካን ናይ ኤርትራን እየን ክበሃል ዝከኣል እዩ። እስኻ ኣብ ዝተዓወትካሉ፣ ኣብ መድረኽ መጺኻ ኣንበሳ ዓቐብ ኣብ ዝተሸለምካሉ፣ ዳርጋ ዓለማት ኣብ መርበብ ሓበሬታ ብዛዕባኻ ተዛሪበን እየን። እቲ ዓወት ከኣ ኪኖ ብውልቅኻ ንኤርትራ ዓቢ ክብሪ ዘስሚ እዩ። ብዓቢኡ ከኣ ሓበን ኣፍሪቃ ዝብል ስያመ ኢኻ ተዋሂብካ። ኣብቲ እዋን እቲ ከ ኤርትራ ዝወረዳ እገዳ ይኹን ካብ ዝተፈላለያ ሃገራት ዝመጻ ዝነበረ ተጻብኦታት፣ ንስኻ ድማ ከም መንእሰይ ክብሪ ኤርትራውነት ለቢስካ ኣብ ሓደ መድረኽ ሽልማት በቒዕኻ። እዚ ንኤርትራ ንዓኻ እንታይ ሓበን እዩ? ከመይ ትገልጾ? ብዛዕባ እቲ ዝነበረ ኩነታት። እወ፣ ናይ ብሓቂ ሓበን እዩ። ማለት፣ ጸኒሕካ እቲ እዋን ክትዝክሮ ከለኻ፣ ማዕረ ክንደይ ረዚን ምንባሩ ይገሃደልካ ማለት እዩ። ልክዕ ኣነ ኸኣ፣ ማለት፣ ብኣይ ብምብርካቱ እቲ እዋን ናይ ብሓቂ ሕጉስ፣ ንመዋእል ሕጉስ ማለት እዩ፣ ፍሉይ ነገር። ማለት፣ ኣብዚ ንኣሽቱ ከለና ኣትሒዝና እቲ ቱር ዲ ፍራንስ ክንከታተሎ ከለና ገለ፣ እቲ ትምኒትን ክውንነትን እንድሕር ተጋጢሙ ኸኣ ማለት ቀሊል ነገር ኣይኮነን። እቲ እዋን ኣዝዩ ረዚን ነይሩ፣ ከምቲ ዝገለጽካዮ። እሞ ኸኣ ኣብቲ ፖድዮም ናይ ቱር ዲ ፍራንስ ሕልሚ እዩ ማለት ቀሊል ነገር ኣይኮነ። ዋላ እንድዒ ኣጋጣሚ ጥራይ ናይ ብቕዓት ዘይኮነስ ጽቡቕ ኣጋጣሚ እዩ ነይሩ ንዓይ። ልክዕ ሓንቲ ኣላ ሰብ ዘይዝክራ፣ ኣንበሳ ዓቐብ ጂሮ ኢታልያ ከም ምዃነይ ዘይፈልጥ ሰብ ኣሎ ስጋብ ሕጂ። ተገሊጹ እዩ ብዜና ይኹን ብኻልእ ብዝኾነ ብሶሻል ሜድያ ዋላ ብዝኾነ፣ ግን ከም ናይ ቱር ዲ ፍራንስ ገይራ ሰብ ኣይዝክራን እዩ። ከምዚ ኖርማል ኣንበሳ ዓቐብ ዋላ ንሓንቲ መዓልቲ ትኹን ንዓይ ዓባይ መዓልቲ እያ ነይራ። 2017 እዩ፣ ድሕሪ 2 ዓመት ናይ ቱር ዲ ፍራንስ ማለት፣ ጂሮ ኢታልያ ጀሚራ። እቲ ኪሎ ሜተር እውን ንሱ ይበዝሕ ነይሩ። ቀዳማይ ጂሮ እዩ ንዓይ እውን ምስ ብጻየይ ናትናኤል ብርሃነ ኢና ኣካይድናዮ። ልክዕ ኣብ ቀዳማይ መድረኽ እታ መዓልቲ ናይ ምህዳም ረኺበያ ማለት እዩ። ኣብኣ እቶም ዝነበረ ሓደ ክኸእሎ ኣይከኣልኩን ኣብ ስፕሪንት። ኤኒወይ፣ ኣብ ካልኣይ መዓልቲ እውን ሃዲመ፣ እታ ኣንበሳ ዓቐብ ማልያ ረኺበያ ማለት እዩ። ዋላ እታ ቪድዮ እውን እሳ ትኸብደኒ ክሪኣ ከለኹ ካብ ናይ ቱር ዲ ፍራንስ ንላዕሊ። ልክዕ ሃዲምና ውዒልና፣ እታ ኪሎ ሜተር ክንኣትዋ ዳርጋ 300 ሜትሮ ምስ ተረፈና ግሩፕ ትመጻና። ከምኡ እያ ፊልም እያ እታ ከምዚ ዝሰዓረ እዩ ዝወስዳ። ዋላ ካብቲ ግሩፕ ሓደ ነጢሩ መጺኡ እንድሕር ቀዳማይ ወጺኡ፣ እቲ ኩሉ ደዋህለልካዮ ፖይንት ቅድሚኡ ኪሎ ሜተራት ይድምሰስ ማለት እዩ። ምኽንያቱ ብዙሕ ፖይንት ስለ ዝነበረ 15 ነጥቢ። ሕጂ ኣነን እቲ ካልኣይ ሃዲሙ ዝወዓለን ሰለስተ ኔርና፣ ግሩፕ ትቐርበና፣ ንሕና ኸኣ ናብኣ ኣብታ ቮላታ ገጽና ንቐርብ። ሕጂ ኣነ ሽዑ ፈንጺገ ምስ ከድኩ፣ ስቲል ካብ ግሩፕ ካልኣይ ወጺኡ፣ ካብታ ግሩፕ ዝመጸ፣ እቲ ምሳይ ዝነበረ ከማን ኣይኮነን። ሕጂ እታ ዝነበረት ኩነታት ንዓይ ከኣ ካልኣይቲ ኮሌክሽን ኮይናትኒ ማለት እዩ፣ ምስቲ ናይ ዓቢ ናይ ግራንድ ቱር ውድድር ናይ ማልያታት። ሕጂ ስቲል ዊን ኣብ ኮምባቲቭ ብጀነራል ኣብ ናይ ጂሮ ኢታልያ ናይ ብሉጽ ናይ ቻት ፖይንት ዝበሃል ኣብኡ እውን ናይ ቀዳማይ ብጀነራል ተሸሊመ ማለት እዩ። ስለዚ ኣዝዩ ጽቡቕ ኩነታት ዳርጋ ምስ ናይ ቱር ዲ ፍራንስ ዘመዓራርያ እያ እታ ናይ ጂሮ ኢታልያ እውን። ኣረ ጽቡቕ ዳንኤል፣ ናብዚ መሰልጠኒ ማእከል UCI ምስ ከድካ ናይ ልቢ መጥባሕቲ ክትገብር እዩ ተኣዚዙልካ ወይ ድማ ክትገብር እዩ ኣለካ ተባሂልካ ነይርካ። እዚ ኩነታት እዚ ምልስ ኢልካ ናብኡ ብኸመይ ትገልጸልና? እዋ፣ ማለት ልክዕ እዩ። ካብዚ ምስ ከድኩ፣ እቲ ቸክ ኣፕ ጌርና ማለት እዩ፣ ናይ ኩሉ ነገር፣ እቲ ስፖርታዊ ክገብሮ ዝግባእ፣ ኣዝዩ ቆራሪ ነይሩ ሽዑ ስዊዘርላንድ ብዝኣተኹሉ። ከምኡ ከማን ስጋብ ሕጂ በረድ ኣጋጢሙኒ ኣይፈልጥን። ብበረድ ኣይረአን እቲ ቦታ፣ ትሬን ክንገብር ኣይንኽእልን ነርና። እታ ዝነበረት ጋንታ ብምልእታ ሽዑ ን3 ወርሒ ንደቡብ ኣፍሪቃ እያ መፂኣ፣ ስዊዘርላንድ ገይራ። ሕጂ ኣነ እውን እቲ ቸክ ኣፕ ምስ ገበርኩ፣ ዳንኤል ትራንስሌተር ኣምፅኦምለይ ትራንስሌት ትገብር፣ ኤርትራዊት እያ። ፍሬንች እዮም ነይሮም ሽዑ። እሶም፣ ኦፕሬሽን ክትገብር ዶ ዋላስ ትኽኢልካ ንዓድኻ ክትምለስ? ኖ፣ ኣነ ካብ ብሽክለታ ክወርድ ኣይደልን። እሞ ከም ዝደለኻዮ ኦፕሬሽን ከይገበርካ ኣብ ውድድር ቅድድም ብሽክለታ ክትገብር ኣይትኽእልን። እንተ ደኣ ክትገብር ኮንካ እውን እቲ ኦፕሬሽን ብፅቡቅ ክሓልፍ ኣለዎ፣ ወይ ከዓ ፔስሜከር ክገብሩልካ እዮም፣ ከም ኖርማል ላይፍ ከተሕልፍ ኢኻ። እቲ ናይ ልቢ ምስ እንተ ደኣ ፅቡቅ ዘይሓሊፉ፣ ፕላስቲክ ክንገብረልካ ኢና። እምኒ ሕራይ ይብሎም፣ ኣነ ከዓ ምሙን ክፍርመልካ ይኽእል ይብሎም። ባዕለይ ስድራ ክትነግሮም ኣለካ ግድን፣ እቲ ሃገር ክፈልጥ ኣለዎ። ኣነ ከዓ ሽዑ ዝነበረኒ ስምዒት ከዓ ከምዚ ከቢድኒ፣ ማለት ተላኢኸ መፅእ እዚ ዓይነቱ ምሻ ኣሎ። እቲ ናተይ ድሌት ከዓ እቲ ዕቤት ከቋርፅ ኣይደለኽዎን። ከም ኖርማል ሰብ ህይወተይ ክሕልፍ ይኽእል ነይረ ተመሊሰ፣ ወይ ከዓ እንተ ደኣ ዘይሓለፈ እቲ ኦፕሬሽን ፅቡቅ እውን ጎማ እንዳበልኻ ኦኬ ክትብሎም ትንድዒ። ኤኒወይ፣ እቲ ዝነበረ ኩነታት ብፅቡቅ ሓሊፉ፣ ድሕሪ ሰሙን ኣቢለ ትሬን ጀሚረ ማለት እዩ፣ ብሰዓት 2 ሰዓት እናበልኩ። ዳርጋ ድሕሪ 2 ወርሒስ፣ ደሓን ዝኾነ ተወዳዳራይ ኮይነ ማለት እዩ። ምስታ ጋንታ እውን ወኪለ ንካናዳ ከይደ ኣብ ወርሒ 6፣ ዳርጋ ፅቡቅ ውፅኢት እውን ሒዘ መፅየ ማለት እዩ። መደብና እንታይ እዩ ዝስዕብ ክኸውን? ቅድሚ ናብ መደብና ምስጋርና ግን ኦኬ። ሓንቲ ሕቶ ንዳኒ ክሓተሞ ባጌርና ሽዑ ናብታ መደብና ረጎደ። ፅቡቅ። ዳኒ፣ ኣብ ውድድር ማለት እዩ ዘለካ ምድላዋት፣ ኣፃፊፍካ፣ ዝኣተኻሉ ወይ ድማ ዝተወዳደርካሉ ማለት እዩ ዘደሊ ልምምዳት ኩሉ ማለት እዩ ይበቅዕ ነቲ ውድድር ኢልካ ዝኣተኻሉ እሞ ገለ መሰናኽላት ዘጋጠመካ ወይ ድማ ካብቲ ዝሓሰብካዮ ዝተረፍካሉ እዋናት ኣሎ ዶ? እስከ ገለ ክትዕለኒ። ካብኡ ከይሓለፍኩ ናይ ዓሚ ማለት እዩ፣ ዓሚ 18 መወዳእታ ምዛ ክለብ ኮፊድስ ዝተፀንበርኩሉ፣ ቅድሚ ሰሙን ንቮልታ ክገብር እቲ ኦልሬዲ እቲ ታሽሙ ሓሊፉ፣ ዋላ ምስታ ጋንታ እውን ብኸምኡ ወዲና። ናይ ኣጋጣሚ ኮይኑ ግን ዳንኤል ኣይትኸይድን ኢኻ ብሰንኪ ናይ ንእሽተይ ናይ ቪዛ ፀገም ስጋብ ሕጂ ካብ ሕቆይ ኣይተኣለየትን ነይራ እቲኣ። ኤኒወይ፣ ብዙሕ ነገር ተሰሚዕኒ ሽዑ። እቲ ናተይ ፕሮግራም ኣብዚ መፅአ ብዙሕ ደኺመ፣ ብዙሕ ትሬን ገይረ፣ ስጋዕ ውልቃዊ ፍሎው ኣብ ዝገብሩኒ ብዙሕ ማለት ልክዕ ናተይ ጉዳይ እንዲ ግን እቲ ክዳለወሉ ዝግባኣኒ ልዕሊ እቲ ቅድሚ ሕጂ ዝዳለዎ ዝነበርኩ እንዳሓሰብኩ ተኾሊፈ ማለት እዩ። ቮልታ ገበርኩን 2018። ስለዚ ካልእ ማል እውን ኣሎ ናእሽቱ ናእሽቱ ትብሎ ግን ናእሽቱ ከዓ ኣይኮነን። እቲ ዘንፅፈልካ እንዳተዳለኻሉ ከለኻ ክትስእኖ ከለኻ ኣብ ገሊኡ ንክትወዳደር ይሓይሽ ካብ ኣብ ልምምድ ጥራይ ክትፀንሕ። በዛ ናይ ዳንኤል ናትካ ኣብነት ወይ ድማ ሞዴል መን እዩ? ካብ ናይ ደገ ቀፃሊ ነብሎም፣ ቀፃሊ ዝዛረበሉ ከዓ ኣሎ ሓደ ስቲል ንእሽተይ ነይረ፣ ሚኬል ራስሙሰን ዝበሃል እቲ ኣንበሳ ዓቐብ ዝገብር ዝነበረ ዳኒማርካዊ፣ ዳሕራይ ክልተ ግዜ ኣንበሳ ዓቐብ ወሲዱ። ስቲል ንዑ ስኢለ ይፈትዎ ነይረ፣ ብዚ እንዳረኣኹ ከለኹ ቱር ዲ ፍራንስ። ዳሕራይ ኣብ ዝቐፀለ ኣብቲ ፕሮፌሽናል ኣፋፌት ኣብ ዝበፅሓ ግን፣ እቲ ናቱ ኣካይዳ ዝኾነ እንታይ ሽሙ ዝስሕበኒ ኣልቤርቶ ኮንታዶሪ ማለት እዩ። ስቲል ምስኡ ብምውዳደር እውን ኣነ ኣዝየ ንራኸብ ነርና። ኣብ ቮልታ ዋላ ኣብ ቱር ዋላ ኣብ ዝተፈላለየ በዓል ደፊነ፣ ኣዝዩ ቀራብ ሰብ፣ ከምዚ ንፉዕ ተወዳዳራይ። እንሻሎ እቲ ናትካ ድሌታትን እቲ ትሪኦን እንደገና ገሊኦም ኣለዉ እንዳፈተኻዮም ድሓር ብኣካል ምስ ረኸብካዮም ከምዚ ተኣሽሙ ዝስምዓካ እምበር እቲ ናቶም ጠባይ እዩ። ግን ስቲል ንዓይ እውን ሰብ ከምኡ ክብለኒ ይኽእል እዩ ማለት፣ ኣዝዩ ቲፎዞኻ ነዊሕ ዓመት ዝጸንሕ እሞ ኣጋጣሚ ኮይኑ ኣብ ዝኾነ ምላሽ ምስ ትህቦ ኣታስ ኣነ ከምዚ ኢለ ከለኹ እዩ ዝብለካ ሰብ። ሕጂ ኦፍ ኮርስ እቲ ናቱ ኣካይዳ ኣለዎ፣ ግን እቲ ኣጋጣሚታት ከዓ በበይኑ ኮይኑ ይጸንሕ ማለት እዩ። እንጂ ንኣልቤርቶ ካንታራ ብጣዕሚ እቲ ናተይ ብጣዕሚ ፈትዎ ማለት እዩ። ኣዕሊልካዮ ትፈልጥ ዶ? እዋ፣ ንራኸብ ኢና፣ እዋ። ከምዚ ክትጠቕሱ ዝጸናሕካ ኣብ ሃገርናስ ታሪኽ ቅድድም ብሽክለታ ናይ ነዊሕ እዋን ሰረት ዘለዎ እዩ። ቅድሚ ናጽነት ገዳይም ተቐዳደምቲ ነይሮም። ድሕሪ ናጽነት ከኣ ከምኡ ከኣ ብዙሓት ተቐዳደምቲ ከኣ ፈሪሞም ስሞምን ስም ሃገሮም ዘጸውዑ። ኣብ ናይ ሃገርናኸ ናትካ ኣብነት ንመን ተድንቕ ነይርካ? ንመን ትከታተል ነይርካ? ኣነስ ከምዚ ክኸውን እየ ትብሎ ዝነበርካ ተቐዳዳማይ ናይ ሃገርና መን ኣሎ? ክገርመካ ከምዚ ሕብእብእ ከይከውን እምበር ኣይበልኩን። ይከታተል ነይረ እየ። ዋላ ማውንቴን ከለና ኣብዚ እንዳ ማርያም ይኹን ኣብ ካልእ ውዒልና ኢና እንደገና ማውንቴን ጌርና ንኸይድ። ሕጂ እቲ ስምዒት ህርፋን ነይሩ እምበር ከምዚ ክኸውን ኣለኒ ኢለ ኣይበልኩን። ናብራ ፕሮፌሽናል ከመይ ትገልጾ? ብጣዕሚ እዩ ጽቡቕ። ናብራ ፕሮፌሽናል ማለት እንተ ደኣ ተቐቢልካዮ ኩሉ ግዜ ጽቡቕ እዩ። ልክዕ ኣነ ኣብ ፕሮፌሽናል ኣብ ዝኣተኹሉ ብUCI የለ ነይረ 3 ዓመት ሙሉእ። ምስታ ጋንታ ምስ ኣተኹ ናብ ኦሪካ እቲ ትሬን በይኑ እዩ፣ እቲ ውድድራት እንዳኸበደ፣ ዋላ እቲ ርእሲ እውን እንዳሰፍሐ ከይሽዑ ግድን ከተዕብዮ ክትኽእል ኣለካ። እቲ ተቐባልነት ናትካ ማለት እዩ። ትጽበየካ ውድድር እውን ትሰርሖ ትሬንን ኣነባብራኻ ይኹን ኩሉ ነገር እቲ ንሱ ዝደልዮ ክትገብር ክትኽእል ኣለካ ማለት እዩ። ኣብ ቀዳማይ ፕሮፌሽናለይ ኣብ መሓዝኦም ነቲ ዋና ናይታ ጋንታ ኣብ ቫሬዘ ዝበሃል ቦታ ናይ ጥልያን ኣብኡ ን2 ዓመት ጸኒሐ። ገዛ ምስኡ ነይረ ብኽራዩ፣ ግን ቀራቢ ሰብ እዩ፣ እቲ ስፖርት ይፈቱ እዩ። ኣዝዩ ጽቡቕ ህይወት የሕሊፈ ማለት እዩ። እቲ ትሬን ዝገብረሉ ቦታ እውን ብጣዕሚ ጽቡቕ ነይሩ። ስለዚ ምስቲ ጋንታ እቲ ፍላይተይ ናባይ ዝቐረበ ዘበለ ኩሉ ብናቶም ምትሕብባር ጽቡቕ ታሽሙ ገይረ ማለት እዩ። ደኺምካ ትመጾ፣ መግቢ ክትሰርሕ፣ ገለ ከም እተቐበለካ እዩ። ኩሉ ነገር ተዳሉ፣ ድሓር መጻንሒ ዝኸውን ዝኾነ ነገር ረጊእኻ ክትሰርሕ፣ ኩሉ ብናትካ ምቕባል እዩ ዝኸይድ። ኩሉ ነገር ምሉእ ክኸውን ኣለዎ። ከምቲ ዝበልኩኻ፣ ነታ ብሽክለታ ከተድልየኒ እያ ዝበልካያ ኣመጋግባኻ ይኹን ዕረፍትኻ ይኹን ኩላ ኣዳሊኻ ክትቕረብ ክትክእል ኣለካ። ስለዚ ዋላ ኣብ ዝቐጸለ ምስቶም ኣብ ዝቐጸለ ዓመት ምስ ብጾተይ እየ ዝቕመጥ ነይረ፣ ምስ መርሃዊ፣ ምስ በዓል ሜሮን፣ ፍረ፣ ዳኒ፣ ድሓር ኣነ መርሃውን ነይርና። ብጣዕሚ ጽቡቕ ናይቲ ከምዚ ክገልጸልካ ዝጸናሕኩ ህይወት የሕሊፍና ማለት እዩ። ፕሮግራምካ ብሓንሳእ ክኸውን ጸወታ ወይ በበይኑ ኣብ ገዛ ትመጻሉ ብሓንሳብ። ኣብ ዝቐጸለ ዓመት ግን በይነይ ነይረ እንደገና። ድሓር በዓልቲ ቤተይ ናብኡ መጺኣትኒ፣ ተተሓሒዝና ከድና። እቲ ዳርጋ 4 ዓመት ናይ ፕሮፌሽናል ብሓንሳእ ኣሕሊፍናዮ ማለት እዩ፣ 3 4 ዓመት። ሓራይ ዳኒ፣ ክንደይ ሃገራት በጺሕካ ትኸውን? እዎ፣ ማለት ብዙሓት ሃገራት እየን በጺሐ። ኣብ ኩለን ክፍለ ዓለማት በጺሐ ኣለኹ ማለት እዩ። እቲ ዝነበረ ውድድር ብዝተፈላለየ ናይ ሙሉእ ዓለም ኣካይደ ኣለኹ። ኣብ ላቲን ኣመሪካ፣ ኤውሮጳ፣ ዋላ ኣፍሪቃ፣ ኣውስትራልያ፣ ስጋዕ ኤስያ እውን ማለት እዩ። ብሃገራት ግን እዚአን ክብለን ኣይክእልን፣ ኣዝየን ብዙሓት እየን። ትፈትዋ ከተማ፣ ክትወዳደር ኣብ ትኸደሉሲ ክትዛወረላ ትብህግ ከተማ ኣበይ እያ? እዎ፣ ማለት ከም ባህሪ እቲ ናይ ጥልያን ቦታ ይፈትዎ እየ። ኣብቲ ዝነበርናሉ ቦታ እውን ኣዝዩ ናይ ቱሪስት ቦታ እዩ። ከም ተዛዋሪ እንድሕር ኮይነ፣ ዋላ ከም ተወዳዳራይ እውን ናይ ብሽክለታ ቦታ ክብለካ ክእል፣ ኣዝዩ ብጣዕሚ ጽቡቕ ቦታ እዩ። ልክዕ ነናቱ ብሉጽነት ኣለዎ። ዋላ በዓል ፓሪስ፣ ዋላ በዓል ኣብ ጥልያን ይኹና ዝተፈላለያ፣ ዋላ ኣብ ጀርመን ይኹን፣ እቲ ናተን ታሪኽን ካልእን ብዝተፈላለየ ቦታ ሪኢኻስ፣ ኣነ ኣብ ጥልያን ይመርጽ ማለት እዩ። ኣብ ጥልያን ሕጂ በዓል ሚላኖ፣ ሮማ። እዎ፣ እዚ እቲ ዓበይቲ ከተማታት እንዲ እቲ ዝነበርናዮ ናብ ፍሎረንስ ገጹ ግን ሉካ ትበሃል። ዋላ ክልቲኤን ደቂ ኣብኡ እየን ተወሊደን። ብኸምኡ እውን ኣዝየ እፈትዋ ዓዲ እያ ማለት እዩ። ዝኸበርኩም ተኸታተልትና፣ ምስታ ወትሩ ሰንበት ኣብዚ ሰዓት እዚ ቀሪባ፣ ረቡዕ ድሕሪ ቀትሪ እትድገም ምስ ትሕዝቶታት መደብ ማእገር። ሓራይ ዝኸበርኩም ተኸታተልትና፣ ተመሊስናኩም ኣለና። ዕላልና ምስ ዳንኤል ተኽለሃይማኖት ጌና ቀጻሊ እዩ ዘሎ። ካብዘን ኣብ ውሽጢ ሃገርን ኣብ ወጻእን ዝተወዳደርካላ ቁጽሪ ማልያኻ ትፈትዋ ክንደያ? ማለት ኣብ ውሽጢ ሃገር ዳርጋ ሕጂ እየ ክገልጻ፣ ማለት 31 ይገብር ነይረ። እቲ 2 ዓመት ውድድር ዝገበርኩሉ ዳሕራይ ናብ 113 ከይደ ማለት እዩ። ገልቢጠ 13 ቁጽሪ ብጣዕሚ እየ ዝፈትዋ። ሰብ ዋላ ሙሉእ ዓለም ኣይፈትዋን እዩ። ኣነ ግን ብጣዕሚ እየ ዝፈትዋ እታ ቁጽሪ። መፍተዊኻ ምኽንያት? ከም እንድዒ ዋላ ሓንቲ እተን ቁጽሪ ይፈትወን። ቀጺለ ኣብ ስዊዘርላንድ ኣብ ዝኸድኩለን ትምህርቲ ካብ 90 ስጋዕ 100 እቶም ጋንታ ወሲዶም ንዓይ 113 በጺሓትኒ። ኦኬ። ተቐዳሚት ውድድር እያ በይሩ። ሕጂ ካብዚኣ ኣብ 113 ተፋንየ ብኣ ኣብ 110። ሕጂ ከምኡ እታ ቁጽሪ ትፍተን እያ። ዝኾነ ተወዳዳሪ ገልቢጥ እዩ ዝገብራ። ቁጽሪ ነፍሲ ወከፍ ዝተወዳደርኩላ ቁጽሪ ኣብ ዓመት ከባቢ 80 ውድድር ነካይድ ማለት እዩ። ስለዚ 70፣ 80 ከም ዓመቱ እቲ ዝተሓተ ስጋዕ 55፣ 60 ኣቢሉ ኣብዚ ኣብ ፕሮፌሽናል ማለት እዩ። ኣብ ውሽጢ ሃገር ዝገብሮ ዝነበርኩ ግን ኣነ ቁጽረይ መሊሰ ኣይፈልጥን እየ። ወይ ሓንቲ ቁጽሪ መልስ። ስለዚ ዳርጋ መብዛሕትኡ እቲ ዓቢ ዝብሎ ውድድር ዝተወዳደርኩሉ ቁጽርታት ዓቂበ ይርከብ። ካብ 2006 ስጋብ ሕጂ ብምሉእ ቁጽርታት ናይ ዝተወዳደርኩሉ የቐምጦ እየ። ዳንኤል፣ ኣብ ውድድር ክንርእየካ እንከለና ጸብለል ኢልካ ኢኻ ትወጽእ፣ እቲ ምስቲ ቁመትካ። ክንደይ ቁመትካ? ሜትሮን 88። ሜትሮን 88። ሰንቲሜትር። ክብደትካ ኸ? 72። 72። ክትጅምር ከለኻ ክንደይ ነይሩ ክብደትካ? እዋ፣ ክጅምር ከለኹ ኣዝየ ንእሽተይ ነይረ። ከም ንእሽተይ መጠን ከዓ 47 ኪሎ ነይረ። ሳምራዊት፣ ናትካ ክብደትካ ክንደይ ይኸውን? ዋ፣ ናይ ዳንኤል እሞ ብዝትረፍ ክብል እየ ክብደተይ ኢላ። እዋ፣ ክንደይ ናትካ ኣሎ? ኣብዚ ሕጂ እዋን 47 ኣሎ። እቲ ናይ ዳንኤል እዩ። ተናት ደጊምክያ። ናይ ብሓቂ? ናይ ብሓቂ ከምታ ዳንኤል ክጅምር ከሎ መጀመርያ ኣብ ከርሶ ክጅምር ከሎ ዝነበሮ ሚዛን ኣነ ካብዛ ሕጂ እዋን ክንዳ ኣለኹ ሚዛን እዩ ማለት እዩ። ስለዚ እቲ ክጅምረሉ ከለኻስ ምስሊ ናይ ሳምራዊት ርእሲ ከመዛዝኖ ማለት እዩ። እሞ ከተጀምራ? ድሕሪ ቁሩብ ግዜ ከዓስ ክንዲ ናይ ዳንኤል 72። ዳንኤል፣ ከምዚ ሕጂ ዳንኤል ኣነ ክርእየካ ቆማት ኢኻ፣ ነብሲ ቅጥን ዝበልካ ኢኻ። ኣብ ቅድም ብሽክለታ ክትወዳደር ከለኻ ከምዚ ሕፍስ ዝበለ ነብሲ ረጒድ ክትከውንን ቀጢን ክትከውንን እንታይ እዩ ትፍልልዩ? ኣየናይ እዩ ብልጫ ዘለዎ? ጽልዋታት የምጽእ ድዩ ኣብቲ ውድድር? እንታይ ኣለዎ? እወ፣ ሰብ ነናቱ ብልጫ ኣለዎ። ማለት ካባይ ክብድ ክብድ ዝበለ ኣብ ምንታይ የድምዓልካ እዩ። ማለት እቶም ናይ ውድድር ስፖርት። እወ፣ ናይ ክላሲክ ድዩ ዝተፈላለዩ ተወዳደርቲ ኣለዎ። ሕጂ ናብ ናይ ዓቐብ ቀጻሊ መብዛሕትኦም ትሕቲ 60ታት፣ ኣብ 65 ካብኡ ንታሕቲ እዮም እቶም ቤስት፣ እቶም ናይ ዓቐብ ዝበሃሉ። ስለዚ ከምቲ ኦልራውንደር እንተ ደኣ ኮንካ ግን ኣብ ክብድ ዝበለ ኮይኑ ኣብ ክላሲክ ክወዳደሩካ ይኽእሉ፣ ኣብ ስፕሪንት ከውፅኡልካ ይኽእሉ፣ ወይ እቲ ኣፕ ኤንድ ዳውን ዝበሃል ቁሩብ ናይ ፓንቸር ዓይነት ከዓ ፅቡቕ፣ ምስቲ ናቶም ሚዛን ልክዕ ናይ ሚዛን ጥራይ ዘይኮነ ኣዝዩ ከቢድ ሚዛን ዘለዎም ዝድይቡ ኣለዉ ተወዳደርቲ ከምዚ ዘይትፅበዮም። ሕጂ ኦፍ ኮርስ ናትካ ነናትካ ድሌታትካ ባዕልኻ ክትሕልዎ ንምረፅ። ሕራይ ዳኒ፣ ምስ ደገፍቲ ዘለካ ቅርበት ከመይ እዩ ወይ ድማ እንታይ ዝመስል ምስ ደገፍትኻ? እዋ፣ ማለት ደገፍቲ ብዙሕ ነገር እዩ። ዘይትፈልጦም ደገፍትኻ ኣለዉ፣ ቀረብትኻ ደገፍትኻ ኣለዉ። ኩሉ እዩ ደጋፊኻ። ግን ማለት ኣነ ከም ስፖርታዊ ዋላ እቲ ናተይ ጥራይ ዘይኮነ ነቶም ካልእ ከተባብዑ ኢሎም ዝመፁ ናትና እዮም ማለት እዩ። ማለት ናይ ኩላትና እዮም። እሶም እንድሕር ዘይሃልዮም ናትካ ጥራይ ክህሉ ይክእልን እዩ። ስለዚ ንኩሎም እየ ኣነ ዘኽብሮም ወይ ከዓ ዘመስግኖም። ምክንያቱ ውፅኢት ናይቲ ናቶም ስለ ዝኾነ ከምዚ ዓቐኑ ዝሓለፈ ኣብ ካልእ ጉዳይ ዘእቱ ዘይኮነ ናይ ስፖርታዊ መንፈስ ገይሮም ዘተባብዑ ኣነ ንኩሎም የድንቖም ማለት እዩ። ግድን ናተይ ኣድናቒ ይኹን ዘይኮነ፣ ኦፍ ኮርስ እቶም ናትካ ኣድነቕቲ ከተኽብሮም ከተብሎም ፅቡቕ እዩ። ግን ዝያዳ ከዓ እቲ ሓባራዊ ኣብቲ ስፖርት ኣቲኻ ንኩሎም ብሓፈሻ ነቶም ስፖርታውያን ዘተባብዑ ንኩላትና የመስግኖም ማለት እዩ። እዚ ኣብ ቅድም ብሽክለታ እቲ ሞያ ናትካ ተዘይከውን ነይሩ፣ ኣብ ምንታይ ዓውዲ ናይ ሞያ ምኣተኻ ነይርካ ንስኻ? ከምዚ ትነጥፈሉ ዝነበርካ ካብቲ መንእሰይ ዝነበርካሉ ዕድመ ወይ ካብቲ ብህፃንነትካ ኣብ ምንታይ ሞያ ነይሩ? ሓንቲ ሰሚዐ ነይሩ እሞ ንሳ እንዲያ ክተውፃለይ ደልየ ዘለኹ። ኣብ ሓደ ሞያ ነጥፍ እዩ ንፉዕ ኢሎም ነይሮም። ካብ ቃላትካ ግን ክሰምዓ ደልየ። ዋይ፣ እንድዒ እንተኢሎምኻስ ባዕልኻ ግለፀለይ እምበር ኣነ ባዕልኻ ቅርብ እንዳ ክስሕበና መንገዲ። ማለት እንታይ እዩ፣ እንተዘይከውን ነይረ ኢልካ እንድሕር ትብል ኮንካ፣ ነቲ ዘለኻዮ ፋሕተርተር እንዳበልካ፣ ካልእ እንተ እንድሕር ተፀቢኻ ብዙሕ ነገር እዩ ክመፅእ። ማለት፣ ኣነስ ብዙሕ ድኻም የሕሊፈሉ ምእንቲ እንተ ከይከውን። ኦኬ። ማለት፣ ቀሊል ነገር ኣይኮነን። እንተ ዝቕፅል ነይረ፣ እንተ ዝብል ነይረ፣ ኣቋሪፀ ተትኸውን ነይረ እውን እንተ እየ ክብል። ኣቋሪፀ እንተ ዝኸውን ቅድሚ 10 ዓመት ሲ፣ ዋ፣ ኣነስ እንተ ዝበዝሖ ከዓ ስራሕ ኣይኮነን። ፅቡቅ እዩ እንተታት ከተምፅእ፣ ግን መስለኒ እንተትኸውን ነይሩ፣ ብእንታይ ዝዛዘም? ፅቡቅ እዩ፣ ብእንተ ምዝዛም ፅቡቅ እዩ። ኣብ ፅርበት ዕንፀይቲ ንፉዕ እዩ ኢሎምን እሞ ከመይ እያ እዚኣ? ሓቅነት ኣለዋ ድዩ? እቲ ድሌታት እዩ፣ ድሌት ስቲል ልፈቱ እየ። ኣብዚ ሕጂ እዋን ከማን ስቲል የማዕብሎ ማለት ፍትወት እዩ። እቲ ድሌታት እዩ እምበር ኣነ ሕጂ ኣብኡ ተመሊሰ ከም ብሓድሽ ተማሂረ ክሰርሕ ኣይኮንኩን፣ ግን ብዙሕ ኣሎ ድሌታት ከተማልኦ ዘለካ። ግን ኣብ ሓደ ስለ ዝኾነ እየ ከዓ ኣነ ብምሉእ ልበይ ቀሪበ ኣብ ስራሕ እዚ ተወፍየ ኣለኹ። ክንደይ ቋንቋታት ትመልኽ ዳንኤል? ብዙሕ ቋንቋ መለኸ ክብለካ ኣይደፍርን እየ፣ ንሓቂ ሓይሽ። ግን ኣብ እንግሊሽ ዝያዳ እተን ዝነበርኮን ጋንታታት ግን ኣብ ናይ እንግሊሽ ስለ ዝነበራ ብእንግሊሽ ጥራይ እየ እቲ ናተይ ድሌታት ከፍፅም ዝኽእል ማለት እዩ። ኣብ እንግሊሽ ጥራይ፣ ካልእ ቋንቋታት ብዙሕ ዝርዳእኒ ዝምልሰሉ እውን ኣይኮንኩን። ናይ ቁሩብ ምርድዳእ ተደይ ኮይኑ ተመኪሐ እዚ ይኽእል ኣይክብለካ ኣይክእልን እየ። ኣራይ። ኣራይ ዳኒ፣ ከም መዕፀዊ ዕላልና ክትኮነና ማለት እዩ። ናይ መጻኢ መደባትካ እንታይ ዝመስል? እዋ፣ ማለት መጻኢ መደበይ ስጋብ ሕጂ እዚኣ ኢለ ሕንጻጽ ኣይበልኩላን ዘለኹ። ስቲል ሕጂ ኣብ ኮረሻ ስለ ዘለኹ ወይ ከዓ ክህሉ ስለ ዝትምነ፣ ከምዚ ኢለ ፕላን ኣየውፃኹን ዘለኹ። ኣምላኽ ተፈቒዶ ብዝኾነ መደባት ብሕጂ ክሕንፅፅ ተስፋ ገብር። ስጋብ ሕጂ ግን ዋላ ሓንቲ ዝተሓዝኮ መደባት የብለይን። ፅቡቅ። ፅቡቅ። ኣዚና ንምስግነካ። ኣራይ ዳንኤል፣ ደጊምና ደጋጊምና ኣዚና ኢና ነመስግነካ። ነዚ ቃለ መሕተት ፈቃደኛ ኮንካ ዘለካ ግዜ ንመደብና ብምውፋይካ ማለት እዩ፣ ነመስግነካ። ባርከስ ዝኸበርኩም ተኸታተልትና፣ ንሰሙን እዚ ኢልና ዘደለናዮም ዝተፈላለዩ ትሕዝቶ መደባት ከምዚ ክትከታተልዎ ዝጸናሕኩም ነይሩ። ዕላል ምስ ዕዱም ጋሻና ኦሎምፒካዊ ዳንኤል ተክለ ሃይማኖት እውን ኣብዚ ዛዚምና ኣለና። ዳንኤል፣ ስለቲ ግዜኻ ወፊኻ ኣብ ስቱድዮ ኤሪ ቲቪ ኣብ ጋሻ ማእገር ፈቃደኛ ኮንካ ምምጻእኻ ደጊምና ከነመስግነካ ኢና ንደሊ። እምበኣርከስ ዝኸበርኩም ተኸታተልትና፣ ምስ ዝቕጽሉ መደባት ኤሪ ቲቪ ንሓድገኩም። ሰላም ዝሰፈኖ መዓልቲ ንኹልና።